لما عنتي شوعات قنبات لما عنتي ورحاوي بعال زغري أجا أسألن سلاسية سلازقنا ما أجا أسألن سلاسية تمرتي نشتار ذي كنمهار نفاتو مالتيو فعين تقضي عليهر أبوتات كهنات لا كان مسير حوادي أكونات أبوتات عديتات مناسيات السانات سلامة ديار الله يتحنا يتحكم أمين كذلك سيلنا مسير سلاسية دبل تمرتي مسير سلاسية كنمهارين عن صغاتكم نزل جبر ذي عير أملاقنا كبر المسكنان أملاقنا وداسين سبعة سجدة معون ذي عير أملاقنا يسحيو آمين سلكل نجار أملاقنا يكسر كبر المسكنان يكوننا آمين مسيرة سلاسية بسنا آب وولد ومنفس قدس عادو أملاك آمين مسيرة سلاسية ذلك على أملاق ذي تمرت مسيرة سلاسية مسارتاوي تمرتي ናይ ቅድስቲ ኦርቶዶክስ ተዋህዶ ሃይማኖት ኮይኑ ነፍስ ወከፍ ሰብ ክፈልጦን ክመሃሮን ከጽንዖን ክነብረሉ ዝግባእ ዶግማ ወይ ከዓ መሰረት ትምህርቲ ተዋህዶ ሃይማኖት እዩ። ስለዚ ኩሉ ግዜ ምስጢረ ስላሴ ክንፈልጥ ከለና ምስጢረ ስላሴ ክንመሃር ከለና መን ከም ዝፈጠረናን ንምንታይ ክብሪ ከም ንነብርን ጽባሕ ንጎ ድማ ናበይ ከም ንኸይድን እንታይ እምነትን ተስፋን ፍቅርን ከም ዘለና ንፈልጠሉ ሰማያዊ ትምህርቲ ወይ ከዓ ሰማያዊ ፍልጠት ቅዱስ ቤተክርስቲያን ቀንድን አገዳስን መንገዲ ድሕነትና ማለት እዩ። እሺ እምበኣር ዝቃል ኣምላኽ እዚ ናይ ህፃንነትና ትምህርቲ ኮይኑ ናይ ቁልዕነትና ትምህርቲ ኮይኑ ህፃንነትና እንመሃሮ ምስ ዓለና ድማ ብግቡእ እንነብረሉ ሰማያዊ ትምህርቲ ቅዱስ ቤተክርስቲያንና ይመን ፈጠረካ ዝብል نياجات عالم سلاسية تمرتي نفس وكسر كمهارن كفلتن كتصنعن كردعن يقبع مالتي إيشي كبران عين تقضي أبير أبوتات كانت لا كان مسير حوادي قنات أبوتات هديتات من آسيات السنات كلاتنا ديك قدسي أرتدك سواد هايمانوت لأربعان ثمانيان أرزا قدسن أصنافاويتن حوارياويتن قدسي أرتدك سواد هايمانوت نياز بدقوم لا تنبيلا حواليا بسبقلا ويتا بعلو ذاتنعا سمعتا دمن زخفلولا صادقان قرنا سحيتان تنية سحاررين استطممولا ليقاونتي قدس متحف ترجمهم تمرت منافقان زعقوسلا قدس تواد هايمانوت إذا تمرت مستيرة سلاسية مستيرة سقاوية مستيرة تنكات مستيرة قدس قربان مستيرة سنسايا متان زبل حمش تعانس نايك رسيفقياننا مستير بقبو كنفالتا يقبع كيف فالسنا كيف بدلنا كيف وسخنا كل نجر كمدل له قدسان عبوتاتنا قولوا بليعن قرطيمهم بكير معيساتيهم بثنية بعر بتنين بكل نجر إنه هايمانك حديقه بنا حليفهم يمو لا يلعك تسعال لأبوك وينجرك إذن تقول الكلام لك نبوك حتىتو أبوك دماك نجرك إذن إمو لا يقول لسان عبوتاتنا من قدهم كتل سنة وأملغنا يسوس قدس عديقون الشيء مستيرة سلاسية من فترنا سلاسية بمن كان عامن بسلاسية من فترنا سلاسية بمن كان عامن بسلاسية سلاسية لمن كان عامن بسلاسية سلاسية كند يوم سلاسية ثلاثة يخونوا حدا يخونوا هذا سالم سلاسية بمنتاي ثلاثة يخونوا هذا سالم سلاسية بسم بجبري بأكل هذا سالم سلاسية بمنتاي كحدا يخونوا هذا سالم سلاسية بظهري بسلطان بفقاد بملكوت بقال حدا يخونوا هذا سالم سلاسية انتاي كاسمهم هذا سالم سلاسية سم آب ولد منفس قدس أيوه نياجا سالم سلاسي كأنتي جبرم نياجا سالم سلاسي هواني آب ولادي ولد ولادي منفس قدس سراتي آب مالت انتي مالتيو آب مالت أبو مالتيو ناي من أبو ناي ولد أيوه ولد مالت كذا مالتيو ولد مالت ولد مالتي ناي من ولد ناي أب بو
መንፈስ ቅዱስ ማለት እንታይ ማለት እዩ ሰራቲ ካመን ሰረተ ካብ አብ ካወልድ ከይሰርጥዶ አይሰርጥም እንታይ ዳ ወንጌል ቅዱስ ዮሐንስ እንዲአይ ነፍስ ዝብል እሞ ይሰርጥዶ ኢልዩ ቃሊ ነፍሲኡ ዝበለ እንበር ወኒ ካባይ ወሲዱ ቃል ከነግረኩም ዝበለ እንበር ቃል ከአበይሉ ምስልን ይነስ ምን ኢሉ ፈቅዶ በለ ኖ አይዳ ወይ ነግረኩም ከአበለ እንበር ወንጌል ቅዱስ ዮሐንስ ምዕራፍ 16 ካብ 15 ዘሎ ሓድነትን ሰለስትነትን ስላሴ ከስተምር እቲ ካባይ ዝወፅእ መንፈስ ቅዱስ ግና ኩሉ ከነግረኩም ዝበለ ማለት እዩ ስለዚ አብን ወልድን መንፈስ ቅዱስን ሓደ አምላክ ንብል ስለዚ ንአጋዕዝተ ዓለም ስላሴ አካል ዝተባለኸ እንታይ እዩ ንብል አጋዕዝተ ዓለም ስላሴ ኢድ እግሪ ዓይኒ አፍ አፍንጫ ስኒ ኣለዎ ካብ ጽፍር እግሪ አፍሒዙ ክሳዕ ፀጉር ርእሲ ንስላሴ ኩሉ ኣለዎም እሺ ንአብ ፍጹም ገጽ ፍጹም አካል ፍጹም መልክዕ ኣለዎ ንወልድ ፍጹም ገጽ ፍጹም አካል ፍጹም መልክዕ ኣለዎ ንመንፈስ ቅዱስ ፍጹም ገጽ ፍጹም አካል ፍጹም መልክዕ ኣለዎ ስላሴ መልክዖም ሰብ ይመስሉ ሕቶ ስላሴ አካሎም ከመይ እንተና ንአጋዕዝተ ዓለም ስላሴ አካሎም ሙሉእ ሰፊሕ ረቂቕ እዩ ናይ ሰብከ ተዳይና ናይ ሰብከ ተዳይና ናይ ሰብ ድማ ግዙፍ ውሱን ጸቢብ እዩ ንአጋዕዝተ ዓለም ስላሴ መልአቶም ከመይ እዩ ተዳይና አጋዕዝተ ዓለም ስላሴ መልአቶም ከም ብርሃን ከም ሙቀት ከም ንፋስ እዩ ንአጋዕዝተ ዓለም ስላሴ ስፍሓቶም ከመይ እዩ ተዳይና ንአጋዕዝተ ዓለም ስላሴ ስፍሓቶም ካብ ጽርሐ አርያም ንላዕሊ ቁመቱ ካብ በርባኖስ ንታሕቲ መሰረቱ እዚ ስለዝኾነ ንሰብ ንዝፈልጦ መንጋር እዩ እምበር ንአጋዕዝተ ዓለም ስላሴ ዓለም አይውስኖምን እዩ አጋዕዝተ ዓለም ስላሴ ርቀቶም ከመይ እዩ ኢልና ምስ ንሓትት አጋዕዝተ ዓለም ስላሴ ርቀቶም ክንምስክር ከለና ከምዚ ስዕብ እዩ ካብ ኩሉ ንፋስ ይረቅቕ ካብ ንፋስ እሳት ይረቅቕ ካብ እሳት መላእክቲ ይረቁ ካብ መላእክቲ ነፍስና ትረቅቕ ካብ ነፍስና ድማ አጋዕዝተ ዓለም ስላሴ ይረቁ ማለት እዩ ነፍስና ንአጋዕዝተ ዓለም ስላሴ ከመይ ኢላ ትረአዮም ነፍስና ንአጋዕዝተ ዓለም ስላሴ ከም እንባ መሲላ ትረአዮም ከም እንባ እሺ አጋዕዝተ ዓለም ስላሴ ባህሪያቶም ከመይ አጋዕዝተ ዓለም ስላሴ ባህሪያቶም እወኒ ዘይጠሚ ዘይጸምእ ዘይሐምም ዘይደክም ዘይመውት እዮም እሺ ናይ ሰብ ባህሪያት እወኒ ጠማይ ጸማኢ ሓማሚ ደኻሚ መዋቲ እዩ ሰብ እሺ ንአጋዕዝተ ዓለም ስላሴ ስም ሓድነቶም እንታይ እዩ ንአጋዕዝተ ዓለም ስላሴ ስም ሓድነቶም እወ እግዚአብሔር አምላክ ጸባኦት ፈጣሪ አዶናይ ኤልሻዳይ መለኮት እዩ እሺ ንአጋዕዝተ ዓለም ስላሴ ስም ስጋዊኦም ንአጋዕዝተ ዓለም ስላሴ ስም ስጋዊኦም እወኒ ኢየሱስ ክርስቶስ መድኃኒ ዓለም አማኑኤል ወድ ሰብ እዩ እሺ ኢየሱስ ማለት እንታይ ማለት እዩ ኢየሱስ ማለት ደኣ ፈውሲ ማለት እዩ ወይ ድማ መድኃኒት ማለት እዩ ክርስቶስ ማለት እንታይ ማለት እዩ ክርስቶስ ማለት ደኣ ክቡር ማለት እዩ መድኃኒ ዓለም ማለት እንታይ ማለት እዩ መድኃኒ ዓለም ማለት ደኣ ተሰቂሉ ንዓለም ዘድሓነ ማለት እዩ ተሰቂሉ ንዓለም ዘድሓነ ማለት እዩ ዓለም ማለት እንታይ ማለት እዩ ዓለም ማለት ደኣ ሰብ አዳም ማለት እዩ አማኑኤል ማለት እንታይ ማለት እዩ አማኑኤል ማለት ደኣ አምላክ ኮሎ ሰብ ዝኾነ ፍጹም ሰብ ኮሎ ድማ አምላክ ዝኾነ ፍጹም አምላክ ፍጹም ሰብ ዝኾነ
سب ناي بحر سمو انتا يبهال سب ناي بحر سمو دعا سب يبهال سب ناي جبر سمو خي انتا يبهال سب ناي جبر سمو دعا ملعك سيطان يبهال انتا يبهال ملعك سيطان يبهال ناي جبر سمو انت قبر اي ملعك يبهال انت صومه انت صليه انت سجده انت قربه انت تفقره انت تنافحه حدقت تجبره عشرات بقرات عشر متوات من الايام انت عوصئه كم قدسان ملعوتي بنصنا ينبر و انت قبره شيطان زبحال شيطان زبحال ده انت زي قومه انت زي صليه انت زي سجده انت زي قربه انت زي تفاقره عشرات بقرات عشر انت زي وصيه انت زي تنافحه حدقه انت زي قبره فقر بالطاي انت زي حلوه شيطان يبحال سلاسي بكل ملعدم اجا اسالم سلاسي ده هو اجا اسالم سلاسي ده بكل ملعدم بمنتاي ببحري بيابس بسماي بمدري بإنسسا بعراويت بعنسيتي بإمني بحاطعان بصادقان بملائكتي بعغاننتي بكله اجا سالم سلاسي ملعاتيم اذا مالت دما اجا سالم سلاسي ناي كله اكواونتي ناي كله طرنفتي نقول امحمم حضرتي نقول كل نجر مكواونتي كم مخانم زنجر قدس قال ذي امير املاقيو እሺ ተመስገን ይሁን ዚያር አምላክና አሜን አጋሳለን ስላሴ አርሐታን ነፍሲ ከመይ ለም ይሐድሩ አጋሳለን ስላሴ አርሐታን ነፍሲ ወኒ ከምስተደጎለ ሐዊ አብተም ዘይናስሑ አብተም ዘይቆርቡ አብተም ዘይፋቆሩ አጋሳለን ስላሴ አብዘይናስሑ አብዘይቆርቡ አብዘይፋቆሩ አብዘይ ጽልዩ አብዘይ ጾሙ ህዝቢ ከም ዝተደጎለ ሐዊ ከም አቁራዕ ዘለኔስ ኮይኖም ይነብሩ አጋሳለን ስላሴ አጣድካንከ አጣዳቃና ነፍሲ هو ከመይ ለም ይሐድሩ هو ቶናም ንፋ ካብ ከማፋን ዘሎ መብራህቲ ከማፋን ዘሎ መብራህቲ ከማ ብርጭቆ ዘለኔስ ኮይኖም ይሐድሩ ስላሴ አብጎሓፍ ወይ ድማ አብጎደስ አጸብሪ አለውዶ አለው እሞ አይጥየውን ደምዳ አይ አጋሳ ዓለም ስላሴ አይጥየውን ይሄ ሁሉ ስለ ፍጥረትናቶ ምን ይግዲ እሞኸ ከመይዳ ብርሃን ፀሐይ ዘይጥያ ስለዚህ አይጥየውን ዶ هو እሺ ናይ መን ስጋ ስለልዕነቲ ናይ እግዚአብሔር ወልድ ናይ ክርስቶስ ወልድ እግዚአብሔር ናይ እግዚአብሔር ወልድ ናይ እግዚአብሔር አብ ወይ ድማ ናይ እግዚአብሔር መንፈስ ቅዱስ አይበልዕም ይሄን እንታይ ኮንኪ ረቀቀቱ ኮይኖም ረቀቀቱ ማርያም ንሱስ ረቀቀዶ አይኮነም ወአረቀቀዳ ተኮነ ንሱ መስጉዝፍ ስጋ ተዋሂዱ እዩ ንሳቶም ዘይተዋሃዱ ጸኒዖምና ይሐቆምና ዲዮም ወይስ ንሱ ሕጫ በጽሕወይ አይ ኮም ይኮነን ታይዳ ስለስሞም ከይልወጥ እምበር ከይተሐዋወስ እምበር እሺ ትበልዑ ስጋ ሙወዲዩ ህያው ንበልዑ ስጋ ሙት በተስውእቱ ህያው በመለኮቱ ነፍስ ተፈለየቶ መለኮት ተዋሃዶ አብን መንፈስ ቅዱስን ህልዋት በቆንዎ ይመረ እንታን ካምን እስከድገመለ ትበልዑ ስጋ ሙወዲዩ ህያው ንበልዑ ስጋ ወኒ ሙት በሰብናቱ ህያው በመለኮቱ ነፍስ ተፈለየቶ መለኮት ተዋሃዶ አብን መንፈስ ቅዱስን ህልዋት ዝኮንዎ እዩ እሺ ሙት በሰብነቱ ዝተባለ ማን ሙት በሰብነቱ ዝተባለ ዳ መለኮት እዩ ህያው መለኮት ዝተባለ ከመን ህያው መለኮት ዝተባለ ዳ ስጋ ወሕጅ ተረዲየኒ ስላሴ ህልውናኦም ከመይ
ስላሴ ህልውናኦም ደኣ ከም ልቢ ከም ቃል ከም እስትንፋስ እዮም ስላሴ ከም ሓደ ሰብ ድዮም ወላስ ከም ሰለስተ ሰብ እዮም ምክንያቱ ሰለስተ ስላሴ ኢና ንብል ሰለስተ ስላሴ ስለንብልቲ እዚ ብዙሕ ዋና ይፈልጦን እዩ ስለዚ ስላሴ ከም ሓደ ሰብ ድዮም ወይስ ከም ሰለስተ ሰብ ስላሴ ከም ሓደ ሰብ እምበሪ ምክንያቱ ኣብ ሰለስተ ሰብ ክንደይ ልቢ ኣሎ ኣብ ሰለስተ ሰብ ሰለስተ ልቢ ኣሎ ክንደይ ቃል ኣሎ ሰለስተ ቃል ኣሎ ክንደይ እስትንፋስ ኣሎ ሰለስተ እስትንፋስ ኣሎ ኣብ ኣጋዕሳ ዓለም ስላሴ ክንደይ ልቢ ኣሎ ሓደ ልቢ ክንደይ ቃል ኣሎ ሓደ ቃል ክንደይ እስትንፋስ ኣሎ ሓደ እስትንፋስ ምክንያቱ ኣጋዕሳ ዓለም ስላሴ በቃል በእስትንፋስ በፈቃድ ስልጣን በባህሪ ሓደ አምላክ ስለንብል ማለት እዩ እሺ ናአቦ መን ይልቦ ባዕሉ ንወልድ ከመን ይቃሉ ባዕሉ ንመንፈስ ቅዱስ ከመን ይስንፋሱ ባዕሉ እግዚአብሔር ወልድ ካብ እግዚአብሔር አብ መዓዝ ተወልደ ዘላለም እንዳተወልደ ይነብር ዘላለም እንዳተወልደ ይነብር ለተካሉ ግዝእትነ ማርያም ክትነስ ኮለኸ ዘላለም እንዳተወልደ ይነብር ወላ ተካሉ ድንግል ማርያም ክትነስ ኮለ ዘላለም እንዳተወልደ ይነብር ለተካሉ ግዝእትነ ማርያም ክውለድ ኮለኸ ዘላለም እንዳተወልደ ይነብር ሽዑን ዘላለም እንዳተወልደ ይነብር እቲ ኣብ መስቀል ክትቀል ኮለኸ ዘላለም እንዳተወልደ ይነብር ሽዑን ዘላለም እንዳተወልደ ይነብር እግዚአብሔር መንፈስ ቅዱስ ካብ እግዚአብሔር አብ መዓዝ ሰረጠ እግዚአብሔር መንፈስ ቅዱስ ካብ እግዚአብሔር አብ ወኒ ዘላለም እንዳሰረጠ ይነብር ዘላለም እንዳሰረጠ ይነብር እሞ እንታይ ዳ ሃይማኖትካ ወአነ ክርስቲያን ተዋህዶ ሃይማኖትካ ተዋህዶ ማለት እንታይ ማለት እዩ ተዋህዶ ማለት ዳ ቃልን ስጋን ተዋሃደ ማለት እዩ ተዋህደ ማለት ቃልን ስጋን ተዋሃደ ማለት እዩ ከመይ ማለት እዩ ቃልን ስጋን ተዋሃደ ሓደ አካል ሓደ ባህሪ ዝኾነ እዩ ብምንታይ ምክንያት ሓደ አካል ሓደ ቃል ኮነ ሓደ ባህሪ ኮነ ብምንታይ ምክንያት ተዋሃደ በቲ ሊቀ መላእክቲ ቅዱስ ገብርኤል መልአክ መጺኡ ብ29 መጋቢት መዓልቲ ሰንበት ዘበን ዮሐንስ ናዲና ቅድስት ድንግል ማርያም ላይ ተአምላክ በአክብሮት በስግደት ዳመስገነ ተጠንሲ እኺ ወዱን ክትወልዲ እኺ ምስመላ ንሳኻ ምድሪ ብዘይ ዘርኢ ሰበይቲ ብዘይ ሰብኣይ ክትወልድ ኣበይ ሪኢኻ በለቶ ንስኻ ንእግዚአብሔር አምላክ እሞ እንታይ ይሳነ በላ ንስኻ ከምቲ ዝበልካኒ ይኹነለይ በለቶ ብቁልጡፍ ከም ምርኣይ ዓይኒ ከም ምስማዕ እዝኒ ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ተወልደ ስለዚህ ብ29 ታሕሳስ ድማ تحت الشعاتة ورحن نوع حمشة معالتن أبيتن يهم أمولع مال ويتا تولده أبيتن يهم أمولع مال معري ويتا تولده هو لأن انتاي مثالي زي تحوت فكار حداق ويتا هاي كلنا يمخانو مثالي ويتا فكار معري هو من انتاي فلت أنا تحوتي أرعطي دما فكش لزب علي كما يتمهاروا سلازلنا كل جزية ويتا حكينا غسانا حكينا منهرنا حكينا مرحينا حكينا كله ردعينا أتوسرن ترغب بدكم نرايحوا أنا تعرفكم أرعتي سرو كما يتمهاروا نفسهم دما عرفتي كنت راقب لهم سلازلنا بيت عمالتيو سلازي لكملاعتي قدس جبريل ملعاق متيو نزلسنا مريم كتنسي يخي ودون كتولينا كنسملا السخاء مدري بزي زري سميت بزي سبعي كتولد عليري خابلته السخاء نبي أجر أملاكم من تايستعانو بلا السخاء كانت بلال كان يكون اللي بلته مغلطات كان من أي عيني كان مسمع عزني كالسقاء كامل نفسي وكيدو بيتا حدا كان حدا داري كونه أملاك سب كونه سب أملاك كونه بتوعده مسير كله تخصنا لنا وسمعت لفزيادير ولا ننزل ولا مسكن كبر تأكل الشباب ثم الرجال أملاك كان وتر بكل الجبل كل ساعة الذي
مستر سلاسي كابتو بزوح مستر سلاسي كابتو سافيح مستزلنا ساعات جزيان يلوم عنتي إذا أخلنا أيو نجي على أملاحنا العائلة جمرنا عجمرون زفتنا كبر المسكانان عمناكن وداسين سبحات سجدة معيد حيو أنين وسبحات لبدي أبير أبو نزل السماوات